የሕዋት ኢና። ትግራይ ትዕወት ካብ ብሕጂ። ብቕልፅምና ንዕወት። ግንቦት ክኸድ እየ ደይበለኩኹም ቅድሚ ሕዚ። ዓም እኮ ዛሪበዮ እኮ ነይረ። እንኳዕ ናብዚ መጻኹም። ግን ሙሉእ ይግበሮም። እዚ ንስታሊን ድዩ ገለ ዝበሃል ዓዲምዎ ዘሎ ኣወል ስዒድ ክኸይድ ኣለዎ። ከመይ ጌርና ነንጨብጭበሉ ክትርኢ። እታ ኣብ ክልተ ሃገር ዘሎ ሓደ ህዝቢ ገለ ንብሎ ነበርና ክሕድጉና እዮም። ከመይ ገይሩ ፈሊጥዎም? It's amazing, by the way. ትማሊ ትማሊ ንትግራይ ኣጥፊእናያ፣ ዓዲ ተቆጻጺርና ኢሎምና። ሕጂ ኻስ ናይ ትግራይ ማልያ ስርሑ ካብሉና ኣለዉ። ትግራይ ትዕወት ትማሊ ክንጅምር ኢና ክብሉ ከሎ እንታይ ኣንጻሩ ከልዕል ኣለካ ደኣ እሞ? ማልያ ይስርሕ እየ፣ ማልያ ተስርሕ ኪዳ ስርሕ። ኮፍ ኢልካ ሃ ኢልካ ካብ ሰማይ ዝመጸካ ጸባ የለን። ዓገብ ዝግበር ዘሎ ዓገብ። ቅድሚ ሕጂ ስለ ዝጠለሙና፣ ሕጂ ኸ ከይጠልሙና እንታይ ጋረንቲ ኣለና? ጸላኢ ሰናይ ጥራሕ እዩ ካብ ዕርቂ ዘይረብሕ። ትግራይ ትስዕር እውን ክብሉ እዮም። ናቶም ረብሓ ኣብ ብምውዳቕ ኮይኑ ዝስምዖም እሶም ክሰርሑ ክትክእል ኣለዎ። ግደፍ ጆርጆ ግደፍ። ስለ ዝዓደመኒ፣ ስለ ዘይዓደመኒ ይኮንኩ ዝኸይድ ህዝበይ እዩ። በየናይ መለክዒ? እዚኣ ትስማዕ ዘለዋ። ቀዳመይቲ ከጥፍኣ ዝደሊ ኣነ ኲናት ምበልኩ። ጽቡቕ ሓሳብ እዩ። ጉድ በል ጉድ ኢላ ጉድ እያ ለምቅነ ዘላ ማለት እዩ። እዚ ናይ እንግሊሽ ጉድ ኣይኮነን። እቲ ናይ ዓድና ጉድ፣ እቲ ናይ ትግርኛ እየ ዝብለካ ዘለኹ። ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ ሎማዓንቲ ሓድሽ መደብ ሒዘልኩም መፅየ ኣለኹ። ዓለመ ምድረ ሰማይ ግልብጥብጥብ ዝበለት ኣቋሙ ዘይፍለጥ ቪድዮ። ቅዋም የብሉ፣ ኣቃውማ የብሉ። ዋላ ሓንቲ እቲ ቪድዮ ንባዕሉ ካበይ ናበይ ምዃኑ ንስኻትኩም ኣሜዝድ ክትኮኑ ኢኹም፣ ርግጸኛ እየ። እሞ ካበይ ናበይ ኢና ክንከይድ ንዝብል ኩሎም እቶም ቪድዮታት ማለት እዩ እዚኦም ምናልባት ንእሽለይ ንዓኻትኩም ምእንታን ደስ ክብለኩም እዮም ኣምፂኤልኩም ዘለኹ። እሺ። ንቐጽል እስኪ በታ ቀዳመይቲ ቪድዮ ክንጅምር ኢና። Welcome to Shidden Reacts One. እሞ ዓምና ህዝቢ ኤርትራ ህዝቢ እዩ፣ ግንቦት ክኸይድ እየ፣ ትግራይ ትዕወት ደቂ ኤረይ ኢሎም ማለት እዩ። ሕጂ ኣነ እኳ ንምንታይ ኢኻ ሕጂ ንስኻ ንሳቶም ናብዚ ክብሉ ከለውስ ንስኻ ተቓራኒ ጠጠው ኢልካ ከይትብሉኒ ኣየ ኮንኩን ኣነ ቀደመይ እዚ በሉ እየ ዝብሎም ነይረ። ተባሃልኦም ግን ካብ ሕሶት ዝነቐለ ንምንታይ ይገብርዎ? ሓሶት እኮ ኣብ ውሽጥኻ ዋላ ሒዝካዮ እቲ ዘረባ ክትሰምዕዎ ኢኹም። ሓሶት ዶ ሓቂ ዶ ዝብሉ ነገራት ማለት እዩ። እቲ ሕጂ ዝብልዎ ዘለዉ ሓሶት ናበይ ከም ዘብል ክንራኸበሉ ኢና። ንሱ ገዲፍና ንተዓረቕ እዎ ክንዕረቕ ኢና። ንሕና ጸልኤ የብልና፣ ኹናት ተጀሚርና ይፈልጥ ኣብ ዓድና ገለ ማለት ኣይኮነን ትርጉሙ። እዚ ኩሉ ደራቢኻ ምዃኑ እዩ። ኣነ ግን እቶም ሓሰውትስ ኩሉ ግዜ እንዳሓሰውስ ከመይ ገይሮም ይነብሩ ብጣዕሚ እየ ዝድነቕ ነይረ እሞ ናይ ውፉይ መልሲ ስለ ዘለዎ ፍሉጥ እዩ እዚ እኳ ደሓን። ንቐጽል። ምስ ዕድመ የቐንየልና፣ ምንም ጸገም የብሉን። እሺ። ኣነ ግን ኣወል ስዒድ ስለ ዝዓደመኒ፣ ስለ ዘይዓደመኒ ይኮንኩ ዝኸይድ ህዝበይ እዩ። ሓራይ መጀመርታ እታ መልሲ ማለት እዩ ቅልል ኣቢልና ክንሪኣ እንተለና ስለ ዝዓደመኒ ስለ ዘይዓደመኒ ኣይከድን። ኣወል ስዒድ ስለ ዝዓደምካኒ ክመጽእ እየ። እዚኣ ኣሰርቲቭ ኮይንካ እሺ ምባል እያ። ስለ ዝዓደመኒ ስለ ዘይዓደመኒ ኣይከድን ማለት እንታይ ማለት እዩ ትርጉሙ? ማለት ናይ ኣወል ስዒድ ዕድመስ ብዘይገድስ ኢግኖር ዝተገበረ ዕድመ ኮይኑ። ዋይ ኣወል፣ ኣወል ተረኸብካያስ ከምዚኣ ጌርካ ተጣቕሶም። እሺ። ተጸሊዐ እየ ዝዛረቦም። ሎሚ እየ ተዛሪበዮ። ኣነ ክኸድ እየ፣ 40 ግንቦት ክኸድ እየ ደይበለኩኹም ቅድሚ ሕዚ። ዓም እኮ ተዛሪበዮ እኮ ነይረ። እንታይ ነውሪ ኣለዎ እዩ? ሓደ፣ ኣነስ ናብ ቤተሰብ ተኸድካ፣ ናብ ህዝብኻ ተኸድካ እንታይ ጸገም ኣሎ? ኣነ ጸገም የብለይን። ፓስፖርት ክረክብ ኣይኮንኩን ኣነ ኤርትራ ዝኸይድ ከም ብርሃኑ ነጋ። ኣነ ፓስፖርት ኣለኒ። ደሓን፣ ናብ ቤተሰበ እየ ዝኸድ ዘለኹ እዩ እቲ ዘረባ። ንስኻ ናብ ቤተሰብካ ኢኻ። ንሱ ኸ እቲ ዝሕስዎ ዝነበረ ቅድሚ ሕጂ እንኳዕ ናብዚ እሞ መጸ። መሊእኻ ኣይትዛረብ፣ ምትዕራቕ ኣሎ። እወ፣ መሊእኻ እውን ኣይትበኣስ፣ ምትዕራቕ ኣሎ። መሊእኻ እንታይ እዩ ዝበሃል ከኣ፣ ምስጢርካ ከኣ ብምሉኡ ኣይትዛረብ፣ ምጽላእ ዝበሃል ነገር ኣሎ። ህዝቢ ስርሑ ንህዝቢ ፍቕሪ ዝሰበኸ፣ ንህዝቢ ብዛዕባ ምቅራብ ዝሰርሐ ከሲሩ ኣይኸስርን እዩ። ኣብ ህዝቢ፣ ኣብ ቀጻሊ፣ ኣብ ወለዶ ኢንቨስት ግበሩ። ኣብ ወለዶ ኢንቨስት ዝገበረ ኣይኸስርን እዩ። እዚ ንዓይ እዩ ዝምልከት፣ ግደፎ። ንዓይ እዩ ዝምልከት። ንሃይለ ደደቢት ኣይምልከቶን፣ ንኣወል ስዒድ ኣይምልከቶን። ምናልባት ንባዕልኻ ንእሽትለይ ንእሽትለይ ሕማቕ፣ ኣብ ልዕሊ ህዝቢ ማለት ኣይዛረብን ኢኻ። ኣብ ልዕሊ ህዝቢ ሕማቕ ኣይዛረብን፣ ኣብ ልዕሊ ሰራዊት መንግስትን ይዛረብ እዩ። ኣወል ስዒድ እውን ከምኡ ብተመሳሳሊ። ኣነ ግን ኣብ ልዕሊ ዝኾነ ይኹን ሰብ ጽቡቕ መሪጸ ኣለኹ ማለት እዩ። ቀኝ ዘመት። ደገ ዝማቲ ዘይኮንኩ ኣነ፣ ደገ ናይ ጸልማተ ዘማቲ ዘይኮንኩ ዘለኹ፣ ስታይ እየ ዝዘምት ማለት እዩ። ፍቕረ ሰላም ጽቡቕ እዩ። ከምዚ ኢልኩም እንኳዕ ናብዚ መጻኹም። ግን ሙሉእ ይግበሮም፣ ናይ ሓሶት ከይከውን። ምኽንያቱ ስለ ዝሰምዕ ዘለኹ ሓደ ሓደ ዕላላት እየን። ንቐጽል። እዛ ዝኸሰረ ርኢና ኣይንፈልጥን። እሺ። ዝኸሰረ ወለዶ ርኢና ስለ ዘይንፈልጥ እሞ፣ ካብ ሕሉፍ ተማሂርና ነዚ ከባቢ እዚ ሰላም ንፈጥረሉ። እዚ ዝዛረቦ ዘሎ ኣወል ስዒድ ብዙሕ ሰባት ሎማዓንቲ ዓወጽወጽ ትማሊ ጀሚሮም። ከመይ ገይሩ እዩ ምስ ህወሓት ዝዕረቕ? ንሕና ትግራይ ትስዕር ንብል ነርና፣ ንህዝቢ ትግራይ ክንሕግዝ፣ ሕጂ ሻዕብያ ምስ ህወሓት ተዓሪቑ። መን ኢኻ ንስኻ ትኣቱ ስደተኛ ኮንካ? ንሱ እኮ ኤርትራዊ ኮይኑ እኮ እዩ ክኣቱ እንድሕር ከምኡ ኮይኑ። ኤርትራዊ ኮይኑ ምስ ሓደ ትግራዋይ ሰላም ክበሃሃል፣ እዚ ናይ መትከል ጉዳይ እዩ፣ ናይ ፖለቲካ ጉዳይ እዩ። ኣወል ስዒድ ተዛሪብዎ ኢልካ ካብ ክትሕቆን ትቕኒ ክኸውን ከማን ኣለዎ። እዚ ንስታሊን ድዩ ገለ ዝበሃል ዓዲምዎ ዘሎ ኣወል ስዒድ ክኸይድ ኣለዎ። ከመይ ጌርና ነንጨብጭበሉ ክትርኢ። ከምኡ እዩ፣ ሰላም ከምኡ እዩ። ኣንጨብጭብሉ እስከ በሉ በቃ። ንዓይ እውን ኣነ እውን ክመፅእ ቀፃሊ ግንቦት ማለት ርኢኻ ማለት እዩ። ኩሉ ነገር ኣጣሊልካ ማለት እዚ ዕርቂ ምስ ተወዳድአ ኩሉ ሰላም ምስ ኮነ ኣነ ሕጂ ዘላ ጉንበት ኣይኮንኩን፣ ኣብታ ትቕፅል ጉንበት ክመፅእ እየ። እምበር ኣነ እቶም ኣብኣ ዘለዉ እቶም እሱራት ተፈቲሖም ዶ እንታ በዓለ ገዝቢ ኢሉ ንሶም እንተይፈታሕካዮም ኣነ ካልኣይ ተወሳኻይ ኔቨር እየ ዘይኣትወልካ ኣታ ርጉም። ዝብተኽ በቲኽካ ዝግደፍ ገዲፍካ እዩ። ሎሚ ነዛ ጉዳይ እዚኣ ከተድሕን ትስበር፣ ጽባሕ ከኣ ነታ ጉዳይ እቲኣ ክትከስብ ትስበር። ሓራይ። ኮፍ ኢልካ ሃ ኢልካ ካብ ሰማይ ዝመጸካ ጸባ የለን። ርግምቲ ላም እናረግሐትካ ሓሊኽካን ገሪሕካን ኢኻ ጸባ ትህበካ። ትማሊ ትማሊ ንትግራይ ኣጥፊእናያ፣ ዓዲ ተቆጻጺርናያ ኢሎምና። ሕጂ ኻስ ናይ ትግራይ ማልያ ስርሑ ካብሉና ኣለዉ። እቲ ዘረባሲ ትግራይ ማልያ ከነስርሕ ከዓ ሕጂ። እዋ። ኣነ ንእግረ መንገደይ በቃ ከስርሕ ኣለኒ። ኣነ እውን ከስርሕ እጆኻ ሜሮን ኣስርሕ። ኣነ ንስኻ እንዳ መልክዕና ረእዮ እንዶ እኳ። ቀይሕ ኢኻ፣ ቀይሕ እየ፣ ጭሕሚ እየ ዝበልጸካ። ጸጉሪ ናትካ እትው ኢሉ እምበር ኣነ ደሓን እየ ነይረ። እንታይ እዩ ዝበሃል? ናተይ እውን ከኣትዩ ግደፎ፣ ንሱ ጸገም የብሉን፣ ክነመሳሰል። በቃ ግደፎ፣ በቃ ሽቃ ነስርሕ፣ ነስርሕ፣ ከምኡ እዩ ዝሕሸና ሜራ። እዞም ትማሊ ትግራይ ትዕወት ኢልኩም ኢልና ንበኣሶም ዝነበርናስ፣ ሕጂ ኸዓ ካልኦት ትግራይ ትዕወት ክመጹ እዮም። እዞም ሕጂ ትግራይ ትዕወት ዝብሉ ግን ብጎኒ እንታይ ክገብሩላ እዮም መሲልኩም? ንኤርትራ ኢልና ኢና እኮ ትግራይ ትዕወት ንብል ዘለና ክብሉና እዮም። ኣጋሴ ወላ ሓንቲ ናይ ብሓቂ ሕጂ ማልያ ይስርሕን እየ። ማልያ ተስርሕ ኪዳ ስርሕ። ተድሊኻ ናይ ትግራይ ስርሕ፣ ተድሊኻ ናይ፣ ቅድሚ ሕጂ እንድድሽ፣ እንድድሽ ኢልኩም ኢትዮጵያ ትዕወት ኢልኩም። ኢትዮጵያ ትዕወት እኳ ኢልኩም እኳ ኢኹም፣ ከነዘክረኩም እኳ ኢና። እዚ እኳ ኣይንርስዖን እኳ ኢና። ኢትዮጵያ ትሸንፋለን፣ ፍቅር ይሸንፋለን። ኣብይ ኣሕመድ ነቢ እዩ። ኣብይ ኣሕመድ ከድሕነና ይመጽእ እዩ። ኣብይ ኣሕመድ እቲ መድሓኒ እዩ። ዋ፣ ከይዳ እኳ ዘረባ እኳ ፓልፓል ኢላ። መርገጺ ዘይብሉ ትውልዲ በቃ። እዚ ትውልዲ እንታይ እዩ? ንፋስ ማለት እዩ። ንፋስ፣ ንፋስ። ጽቡቕ እዩ። ኣስኪ ደሓን መወዳእታ ክነኸንብቶ ኢና። ባይዘወይ እንታይ ኢልና ኢና ክንዕርጎ ናይ ሎማዓንቲ ሪኣክሽን? ግራ ይስኣተካ። ግደፉ፣ ኣንታ ግደፉ ኢሎም ለባም ኣቢኹም። ኣቢኹም። ምስ ስተሊኒ ክትሰርሕ ብዕምባባን ፍየርን ንዓዲ ክተእትዎ የስ ትብል ኣለኻ። ምስቲ ሓውኻን ወደዴኻን፣ ብሰንኪ ፍርሒ፣ ብሰንኪ ፍርሒ ምስ ናፍቆት ስድርኡ ንዓዲ ክኣቱ እንዳደለየ ዘይኣቱ ዘሎ ጃጂ ዘሎ መንእሰይ ነዚ ንክእሰር ክተተባብዖ ከለኻ ሓውኻ ንክእሰር እቲ ኣሰር እዚኦም ዋጋ ክፊሎምና እዮም ትብል። ነቲ ትማሊ ትማሊ ንሰራዊትካ ዝጸርፈልካ ነበረ። ነቲ ትማሊ ትማሊ ጀነራላትካ ሓለፍትኻ ዝጸርፈልካ ነበረ። መንግስትኻ ዝጸርፈልካ ነበረ። ንህዝቢ ንሰራዊት ኤርትራ ጸለመ ከምቲ ዘየለ ጸለመ ዝዛረብ ነበረ። እስተሊንን ደደቢት ሚድያን ነዚ ኣብ ጎኑ ኮይንና ክንሰርሕ ኢና ክትብሉ ከለኹም በየናይ መለክዒ? ሓራይ። ሕጂ እቲ ዋና ነገር ኣነ ዋላ ብጣዕሚ ዘተሓሳሰበኒ እንታይ ድዩ መሲልኩም? ሓደ ሓደ ግዜ ሓደ ሰብኣይ ነይሩ ይበሃል። ነቲ ታሪኽ ምእንታን ከጥዕመልና ደሓር ሓደ ሓው ነይርዎ። ብጣዕሚ ነቲ ሓው ግን የጓንዮ እዩ ነይሩ። ማለት ክበልዕ እንትሰቲ እንተሎ ሃፍታም እዩ እሱ፣ እቲ ሓው ድማ ጨርቃም እዩ፣ ድኻ እዩ ማለት። ስለዚ የጓንዮ። በቃ ከም ሓወይ ይቆጽሮን ምስኡ ክረአ ይደልን፣ ሓውካ እዩ ክበሃል እውን ኣይደልን። ደሓር ግን ብዙሕ ሰብ እዩ ኣንታ እቲ ሓውካ ከምዚ ኢልካ ንስኻ እንተለካ፣ ምስ ገንዘብካ ምስ ሃብትኻ እንተለኻስ፣ እንታ ኮይንካ ነዚ ሓውካ ዘይትሓልየሉ ይብልዎ ማለት እዩ። በቃ ብዙሕ ግዜ ዕሽሽ እንዳበለ ጸኒሑ፣ ዝተወሰነ ግዜ ግን ክሓስብሉ ግዲ እዩ። ዋላ መቸስ ብዙሕ ግዜ እኮ ሰብ ኢግኖር ገይሩ ተኸደ ተኸደ ካብ ሕልንኡ ንላዕሊ ስለ ዘይኸይድ፣ እቲ ሓቂ ሓንቲ መዓልቲ ትኹርኩሖ እንድያ። ምስ ኮርኩሓቶ ነዚ ሓወይን ነዚ ጓናን ክፍትኖም ኢሉ፣ ጓና ኸኣ ዘብልዖም ዘስትዮምን መዓት እዮም። እልፊ ቁጽሪ የብሎምን፣ ብዙሓት እዮም ነይሮም። ደሓር እንታይ ኢሉ ምኩት ሓሪዱ ብጻዕዳ ጨርቂ ሸፊኑ፣ ከምዚ ልክዕ ሰብ ቀቲልካዮ ገለ ተሓብኦ ገለ ከምኡ ኣቕሚጡ ማለት እዩ። ብደም እውን እሽለይ ጸያይቕዎ ነዚ ምኩት ማለት ነዚ ጨርቂ ስለ ዘይረአ ሸፊንዎ ስለ ዝኾነ፣ ነዞም ጓኖት እንዳምጽ እንታይ ይብሎም ጀሚሩ? ሰብ ቀቲለ፣ ሓደጋ ወሪዱኒ፣ ድንገተኛ መዓልቲ ውዒለ፣ ሕማቕ መዓልቲ ውዒለ፣ ሰብ ኣጥፊኤ። ሕጂ እንታይ ትሕግዙኒ ይብሎም። ቧ፣ ግደፈና ይኣኽ ንስኻ ባዕልኻ ከም ዝኣተኻያ ተዋጻእያ ኢሎም ይኸዱ። መን? ጓኖት። ከምዚ እንዳበሉ ምስ ከዱ፣ ከይዶም ከይዶም ኣብ መወዳእቱ ነዚ ሓዉ ከይዱ፣ ነዚ ሓዉ ዓልካ ኢልዎ ኣይፈልጥን፣ ኣብ ዝኾነ ነገር እውን ዓዲሞ ኣይፈልጥን። ደሓር ግን መጺኡ፣ ኣንታ ስምዓ እንዶ ከምዚ ከምዚ እኮ ገጢሙኒ ምስ በሎ፣ ውይ ዝሓወይ ኣጆኻ በል ገለ ኢሉ ንዕኡ ንኽሕግዝ መጺኡ። ዳሕራይ ካብዚ ተማሂሩ ይብሉ ወለድና። ንሕና መጺኦም ኣብቲ ኲናት ግዜ፣ ኣብቲ ደፋእኳ ዶ ቀተልኩኻ፣ ጎነጽኳ፣ ከመዚ ከጥፋእካ እየ፣ ከም ዓሌት ኣይትነብርን ኢኻ ገለ ዝበሃለሉ ዝነበረ ሞመንት፣ ድምጺ ኮይኑ ምሳኻ ተሰሊፉ ጠጠው ኢሉ ዝነበረ ወገን መጺእካ ናብ ዓድኻ ካሜራ ይለዓልን እየ፣ ምስኡ እንታይ ዝበሃል ዘረበ ይገብርን እየ፣ ገለገለ ዝበሃሉ ሕንክሮ ዝኾኑ ዘረባታት ዛዕባታት ተዛሪብካ ክተብቅዕ ከለኻ መወዳእታ በሽቀጥቀጥ ኢልካ ከይድካስ ካብኦም መወዳእትኡ እቲ ዕርቂ ንባዕሉ እቲ ናይ ሕጂ ዘሎ ዕርቂ ሙሉእ ከም ዘይኮነ ሓደጋ ሒዙ ዝመፅእ ነገር ከምቲ ናይ ቅድሚ ሕጂ ዝነበረ ሕማቕ ነገር ምዃኑ ትርእይዎ። እቶም ኣብቲ ምድጋፍ ዘለዉ ሰባት ንባዕላቶም ብእጃም መልክዕ ተዋሂብዎም ኣሎ። ንስኻ እዚ ኢኻ ትሰርሕ፣ ንስኻ ነዚ ኢኻ ትሰርሕ፣ ንስኻ ነቶም ኣብ ደገ ዘለዉ ትኸስስ ገለገለ። እሞ ቦቲ እንዳኸሰስካ ቦቲ ምትዕራቕ እንታይ ይበሃል? ገና ሰብ ምስ ሕልንኡ ዘይተዓረቐ ምሳይ ይዕረቕ ኣሎ። ምስ ወደዲኡ ምዕራቕ ኣብይዎ፣ ምስ ወደዲኡ ምዕራቕ ኣብይዎስ ምሳይ ይዕረቕ ኣሎ ኢልካ ትሓስብ ማለት እዩ። እቲ ዕርቂ እኮ ፅቡቕ ጸላኢ ሰናይ ጥራሕ እዩ ካብ ዕርቂ ዘይረብሕ። ንሕና ንሙነ ኢና። ቅድሚ ሕጂ እውን ንዛረቦ ነርና፣ ሕጂ እውን ንዛረበሉ ኣለና። እቲ ሰላማዊ መንገዲ ይጀመር። ፅቡቕ ከም ምጅማር ገና ኣሳታፋይ ክኸውን ኣለዎ። እዚኣቶም ትሪኦም ዘለኹም መናእሰይ ሓይልታት እኮ ከምቲ ዘውግዕዎ ዘለዉ ተኮይኑ ነገር ኣለዎ። እታ ብርኩታ እምነ ኣላታ ኢሎም። እሺ። ብማይ ኣይኮና ንሕልዋ ዘለና፣ ብብረት እያ ትሕሎ ደላ፣ ብቡምባ እያ ትሕሎ ደላ። ሶ ውግእ እንድሕር ዘይደለኻ ጸላኢኻ ከም ትስዕሮ እንድሕር ፈሊጡ ብኣጋ ኣይመጸካን እዩ። ኣከንዲ ንሕና ከዓኒ ንትግራይ ኣቲና ንዋጋእ ባዕሎም ተጋሩ እንድሕር እዚ ጠንቋላይ ጠጠው ኣቢሎሞ ካብኡ ንላዕሊ የለን። ራዮ ሕጂ እንታይ እያ ትብል ዘላ ማለት እዩ? እቲ ውግእ፣ ክንዋጋኣሎም እዮም ምሳና ክዕረቑ ማለት እዩ። ንሕና ከዓ ክንሕልዎም ኢና እያ ክትብለኩ። እሶም ጸላዮም እንተሒዞምልና ንሕና ከዓ በዚ ዝመጽእ እንድሕር ተኸላኺልናሎም ብኻልእ ድመጽእ ኣላ ይበሃል። ከምዚ ምሕዝነት ክንገብር ቅድሚ ሕጂ ስለ ዝጠለሙና ሕጂ ኸ ከይጠልሙና እንታይ ጋረንቲ ኣለና? እታ ሕቶ እሳ እያ። እወ ቅድሚ ሕጂ ንሕና እንተጠሊምናኩም ድሓን ንሕና ቃል ማእተናልኩም ነርና። ጠላሚኹም መን እዩ? መራሒኹም። ጠላሚኹም መራሒኹም እዩ። ኣንታ ግደፍ እንዶ መሓረና እንዶ ተባሂሉ እንትልመን እንተሎ ፀሓይ እንተዓረበት ቦዚ በቃ ተተሓሳስባ ናይ እንታይ እዩ ዝበሃል? ኣብ ባድመ ፀሓይ ክትዓርብ እያ ገለገለ። The sun will never፣ እንታይ እዩ set on the British Empire ዝበሃል ነበረ ቀደም ማለት እዩ። ካበይ ከ መፂኡ እቲ ጥቕሲ? ጥቕሲ እኳ ናይ ዓድና ይጠቕሱ። ዋላ እቲ ኮት ናይ ዓድና ይተወስዱ። እቲ ከምዚ ዝበለ ዘረባ ገለ ዝዛረብ ነበረ መራሒ ክንዲ ሕጂ እውን ንኽንዋጋኣልኪ ኢልኪ እንድሕር ደኣ ተቐምጠሊ ኮይንኪ ኩለንትናዊ ዕርቂ ይኹን እየ ዝብለካ ኣለኹ ኣነ። ኣንቲ መን ኢኺ ሽምኪ? ያ። ያ። ኤሪትሪያ for ኤሪትሪያን ክትከውን እንድሕር ኮይና እሶም ኣብ ዓዶም ኮይኖም ንሕና ኣብ ዓድና ኮይና ናይ ቀደም ዝገበርዎ ጌጋ ንሕና ተጋጊና ኢና ጠሊምናኩም፣ ተጋጊና ኢና ክሒድናኩም፣ ተጋጊና ኢና ሕሊፍና ሂብነኩም፣ ንዓኹም ኣብ ሓደጋ እቲና ንነብስና እውን ኣብ ሓደጋ እቲና እንድሕር ኢሎም እንድሕር ተረዲእዎም ግን ብሓንሳብ ኣብ መጻእ ክሰርሕ ትኽእል ኢኻ። ጌጎም እንድሕር ዘይተረድኦም ግን ካልኣይ ግዜ ኣብ ሽግር ክእትውኻ ዘለዎም ዕድል ዓቢ እዩ። እሺ። ዓገብ ዝግበር ዘሎ ዓገብ። እንታይ እዩ ኮይኑ እዚ ኸ? ዓገብ። የስ። የስ። ዓገብ ይኣኽለና። ንሕና ብኩናት ተወሊድና ብኩናት ንዓርብ ኣለና። ሶሪ። ውፅእ ኢሎም ሲ ተስፋ ደለዎ ሞራል ደለዎ ቁሩብ ከማን ተረዲካ ኣሎ። ህዝቢ ኤርትራ ዝሃድኣሉ ህድእ ኢሉ ሲ ዝሓስበሉ ናይ ብልጽግና ናይ ዕቤት ጀሚርና ኣለና ኢሉ ኣንቢቡ ከማን ኣይፈልጥን። ኣብዚ ሚድያ ኣነ ካብ ድፈልጦ እዚ። ሲምፕል ሕቶ። እሺ፣ ሲምፕል ኣብይ ሕቶ። ኣሕመድ ለንቀነ ጥራይሲ ኣብ ዓሰብ ኣብ ክልል ዓፋር ሰራዊት ተንቀሳቒሱ ነይሩ ናይ ውግእ መናውራ ንክገብር። ስለዚ ናብ ኤርትራ ወራር ክሳብ ዝገብር ክጽበየ ኣለካ። ለባም እንድሕር ኮይንካ ንጸላኢኻ ነቲ ኩናት ኣብ ዓድኻ ንኸየምጽኦ ኣቐዲምካ ካልእ መንገዲ ክትፈጥር ክትክእል ኣለካ። ንኣቢ ከፍርስዎ ንኤርትራ ክጠቕሙ ኢሎም ዘይኮኑስ ናቶም ረብሓ ኣቢ ብምውዳቕ ኮይኑ ዝስምዖም እሶም ክሰርሕ ክትክእል ኣለዋ። ሕጂ ረእይዎ፣ ናቶም ረብሓ ኣቢ ምውዳቕ ኮይኑ ዝስምዖም ምስቶም ዝስምዖም ሰባት ኮይንካ ትሰርሕ ንዕኦም ኢሎም ማለት እዩ። ሕጂ ንዓድኻ እንተይመፀ ቀዲምካ ክትጥንቀቐሉ ኣለካ ማለት ከምቲ ጆርጆ ድራር ዝብሎ ዘሎ ተኮይኑ እቲ ባትልስ ናብ ዓድና ምእንታን ከይኸውን ኣብኡ ይኹን ኣብ ትግራይ ይኹን ከምዚ ኣይኮ ዝብለኩም ዘሎ ምስኦም ክትሰርሕ ኣለካ ማለት እንታይ ማለት እዩ? ንሕና ምስ ኤርትራ ክንሰርሕ ከለና ንዕኡ ሒዞሞ መፂኦም ነቲ ዓብዪ ሰብኣይ ማለት እዩ ኣምፂኦም ምስዚ ክዓርቅዎ እውን ፅቡቕ እዩ። በቃ ተዝዕረቑ ተዘዘራርብዎ መማእኸል ኮይኖም እዚ ዝሓሸ መፍትሒ እዩ ንኩላኻ ዘይትኸስረሉ ማለት እዩ። ግን ጆርጆ ዝብሎ ዘሎ ረእይዎ እቲ ምህዞ እዚ እዩ ኣብኡ ክተርፈልና ክኽእል ኣለዎ። ኣነ እኮ ግርም ዝበለትኒ ነገርስ እንታይ ኣፈላላዮም ማእኸላይ መንግስቲ ምስ ኤርትራ ርክብ ገይሮም ኣብ ልዕሊ ትግራይ ኩናት ተኻይዱ ተፃሊኦም እውን ኣብ ልዕሊ ትግራይ እዩ ክካየድ እቲ ኩናት። What the difference? ኣረ ነዚ ዝፈትሕ ሕንቅሊ ሕንቅሊተይ ኮይንና ኣሎ። ግደፍ ግደፍ ጆርጆ ግደፍ። ከምዚ ዓይነት ሕውነት ማለት እዩ። ንስኻ ሕጂ ስልጡን ኢኻ እኒኻ በቃ ብናትካ ኣዘራርባስ በቃ እቲ ዘረባስ እንታይ እዩ ዝበሃል ቀይርካዮ ማለት እዩ። ኣታ እቲ ርእሲ እኮ ንፅቡቕ ክንጥቀመሉ ኢልና ኢና እምበር። እዚ ማለት እንታይ ማለት እዩ? ኩናት ኣብ ውሽጢ ኤርትራ ከም ዘይግበር ይገብር ማለት እዩ። ትግራይ ትስዕር እውን ክብሉ እዮም። በቃ እወ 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 እታ ዘረባ መፅያ ከም ዘላ እታ ባዕላ መፅያ እታ ዘረባ ባዕላ መፅያ ባዕላ መፅያ። ኣነ እዚ ነብይ እዩ ነብይ እዩ ፕሮፌሳይ ሜጀር ፕሮፌሳይ። እወ። ዋ ኣይገድፉን ክብሉ እዮም። ክብሉ እዮም። እሳ እያ ተሪፋቶም ዘላ። ስለዚ፣ እቶም በለፀኛታት ገለመለ ክራባታ ገይሮም ገለመለ ክመፁ እዮም ሕጂ፣ እዚ በዓል ጆሲ፣ በዓል ኣነ፣ በዓል ንስኻ ንብሎ ነበርና፣ ኣብ ክልተ ሃገር ዘሎ ሓደ ህዝቢ ገለ ንብሎ ነበርና፣ ክሕድጉና እዮም። ፕሮፌሰር። ክሕድጉና እዮም። ፕሮፌሰር። ኦ ማይ ጋድ። ኦ ማይ ጋድ። ኦ ማይ ጋድ። ከመይ ኢሉ ሓደ ሰብ ክንዲ ዝኣክል ስፔኩሌት ይገብር? ከመይ ገይሩ ብኣግባቡ ተረዲእዎ ኮፍ ኣቢልዎ ነዚ ነጥብታቶም? ከመይ ገይሩ ፈሊጥዎ? It's amazing by the way። ማለት በቲ ሽዑ ግዜ ኣነ፣ ኣለኩም እንዶ ከምዚ ንምትሕርራቕ ኢልካ ትዛረቦ ከምኡ ኢሉ ኢለ ነይረ፣ ግን ኢልዋ፣ ኢሎማ። ተመስገን። ኣታ ተቐኒኻ ጽቡቕ ግዲ። ኩሉ ንምርኣይ። ጽልኢ ትዝርኡ። ናብ ማሕበረሰብ ትግራይ ኣይትባእሱና። ትግራይ ትስዕር፣ ኣሕዋትና፣ ገልናኩም ሰላም ኢኹም ትሰብኩ ነይርኩም። ኦኬ፣ ሕራይ እሺ፣ ንሕና ከዓኒ ትግራይ ትዕወት ምባል ክንጅምር ኢና ክብል ከሎ፣ እንታይ ኣንጻሩ ከልዕል ኣለካ ደኣ እሞ? ኣንጻሩ ዘይተለዓልኩ ሸው፣ ኣነ ኣንጻሩ ተለዓልኩን። ሰላም ግዳ እሞ። ንሱ እቲ ቦታና ከየሕድጉና ሲ እቲ ቦታና ክብሩልና ኢና ንብል ዘለና። ዋው፣ ዋው፣ ዋው! ቦታኹምማ ነቕ ኣይትብልን እያ፣ ቦታኹም ነቕ ኣይትብልን። እወ። እንታይ ድዩ እቲ ቦታ? እቲ ቦታስ ካሊእ መሲልና፣ ኣነ I don't know። ደርቲ ማይንድ። እንታይ ድዩ እኒኦ? ኣሕዋትና እኮ ነርና፣ ዘይተኣፍና እናሉ ዒሮ ኮይኑ። ያ፣ ሲና ስሒትና፣ ስሒቶምና እምበር። ኣረ ወዲ፣ ኣነ ንስኻ ብስሩ። እስኻ እንታይ ጌርካ ትፈልጥ? እስኪ ንስኻ ጥዑይ ሰብ። በቃ፣ ንፈትወካ ኢና፣ ንዓ ንስኻ፣ በቃ፣ ንስኻ ግደፎ። ፋታ ፉል ሓጃ ገለ ዝበሃል ነገር ግደፎ። ሲካ፣ ንዓ ኣነ ንስኻን ተመጺና ኣዛውረኒ ኢኻ። ናይዞም ካልኦት ግደፎ። እዚ ናይ መንእሰያት። ኣሕዋት ኢና እኮ። ስኢና ዶ ቅድሚ ሕዚ ዝገበርናዮ ተግባር ዶ ስኢና ተቐይድና ጠቆቕ ክንብልና? በቃ፣ ይልምነኩም ኣለኹ። የሕዋት ኢና። ትግራይ ትዕወት ካብ ሕጂ። ብቕጽምና ንዕወት። ክንዕወት ኢና። እ? ፕሊስ፣ ፕሊስ፣ እዛ ክሳኩም ጥራሕ ሃቡና። ብቕጽምና ንዕወት። ኣነ ወላ ኣለኹ። ወላ ኣነ ካብ ፑቲን፣ ታንክ ክዕወት እየ። ገለ እንተኾይና፣ ዝኾነ ነገር ተተፈጢራ። ወላ ራእይዎ ዝቆቢዕ ኣመላልሳ እባ ዝቆቢዕ ራእይዎ። ልበይ ጠፊእኒ በቃ ምሳ። እ? ያ፣ የሕዋት ኢና። ያ። ሓንቲ መዓልቲ ስልጣን ተተዋሃበክስ? እሺ። ነዚኣ በቃ ስኢሉ ስምዓያ ይመጻካ፣ ስኢሉ ነዚኣ፣ እዚኣ ትስማዕ ዘለዋ በኹሪ እዝንኻ ነዚኣ እዩ ምስማዕ እምበር፣ እንታይ እዩ ናይ ካልእ ሰባት ወግዕታ ከብረልና እዩ። ታሕማስ፣ ሓሚሶም ክቐትሉና ኢሎም። እሺ፣ ሪም ብልጽቲ መራሒት። ቀዳሞት ሰለስተ ነገራት እሺ። ተጥፍእዮምሲ እንታይ ምኾኑ? ቀዳመይቲ ከጥፍኣ ዝደሊ ኣነ ኲናት ምበልኩ። ለባም። ምኽንያቱ፣ ዓለምና ኲናት ዘይብሉ ሰላም ኮይኑ ክነብር ስለ ደልዮ። ካልኣይ ነገር ከኣኒ፣ ኲናትሲ ጸጋታትና ከይንቋደስ፣ ስለ ዝገብር። ሰላም ጌርና ንኸይንነብር ስለ ዝገትአና፣ በዚ ምኽንያት ኲናት ከጥፍኦ፣ ቀዳምነት ኲናት ከጥፍኦ ምደለኹ። ከም መበል ካልኣይ ዝሰርዖ ከኣኒ ድርቂ ክህልው ኣይምደለኹን። ድርቂ ዝበሃል ቋንቋ ካብ መላእ ዓለም ከጥፍኦ ምደለኹ። ምኽንያቱ ኣብ ዝተፈላለየ ክፍለ ዓለማትና ድርቂ ይኽሰት እዩ። ሶ ከጥፍኦ ምደለኹ ነይረ። ከም መበል ሳልሰይቲ ኸይነ ዝሰርዓ ከኣኒ ምፍልላይ። ምኽንያቱ ሰብ ኩሉ ማዕረ እዩ። ብዓሌት፣ ብሃይማኖት፣ ብኻልእ ነገር፣ ብዝኾነ ነገርሲ ሰብ ክፈላለስ ኣይምደለኹን። በቃ ብሓጺሩ ንስኽን መልክዕኽን፣ ንስኽን ትምጭው መልክዕኽን ተሃንጺ ዓድስ ናብ ገነት ትንዕ፣ ናብ ገነት ትንዕ እያ ነይራ ማለት እዩ። ዳርጋ ገነት በልያ በቃ። ዋይ፣ በቃ እዞም ጽቡቓት ሰባት ጽቡቕ ይዛረቡ ነይሮም። ንስኺ ግን በቃ ርእየኪ ሎማዓንቲ። በቃ ንስኺ ቆንጆ፣ ቆንጆ ዘረባ ተዛሪብኪ። እንጀራ ዓለም ብልዒ፣ ሽሻይ ብልዒ ዝሓፍተይ። እሞ ጽቡቕ፣ ነቶም ሃተውተው ዝብሉ ዘለዉ ሰባት ከኣ፣ ነቶም ዘህተፍትፉ፣ ከምዚ ክንገብር ኢና፣ ግዛዕ ገለ ክንገብር ኢና፣ ገለ ዝብሉ መሃሪ እዮም ከምዚ ኢልኪ። እምበር ንስኺ ደኣ ብስሩ ቀደሙ፣ ቀደሙ ኢለኩም እኮ ነይረ፣ ኢለኩም እየ። እዚኣ በቃ ለባም ገርሂ እያ ገለ ኢለ ነይረ። ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ መደብ ምሳይ ጸኒሕካትኩም፣ ኣብ መወዳእታ መደብ ተኸታቲልኩም፣ ዮው፣ ሳብስክራይብ፣ ላይክ፣ ኮመንት ኣንድ ሼር ምግባር ኣይትረስዑ ክብለኩም እየ ዝደሊ። This is one ሽደን ሪኣክትስ። ኣብቲ ቁጽሪ ሓደ ዝርከብ ሽደን ሪኣክትስ እዩ። ኣነ እየ ሽደን ሪኣክትስ ዋን ዝበሃል። ክንደይ ሰባት ርኢኹምኒ ተኸታቲልኩምኒ፣ ግን በቃ ላይክ ውሑድ፣ ሳብስክራይብ ውሑድ። ንምንታይ? ይሓሚ ኣለኹ እየ። ሓሜት፣ ይሓምየኩም ኣለኹ ብውሽጠየ። ዘይበልዑ በሊዖም ዘይምርቑ፣ ስብሃት ኣይብሉ፣ ገለ ይብሉ ስኢሎም መኣዲ ረጊጾም ዝኸዱ ኢለ ይብል ኣለኹ። እወ፣ ቻው። ዳሕና ቀንዩ እታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።